ካብዛ ሐለፈ ሶምን ቀዳም ጀሚሮ ምልዋ ተኽሲ ዝተኻየደላ ኣብ ከባቢታት ራያ ኣለማጣ ትርከብ ከተማ ኣለማጣ ኣብ ትሕቲ ቁፅፅር ሓይልታት ምክልኻልን ፌደራል ፖሊስን ከምዘላ ከንቲባታ ከተማ ኣቶ ሃይሉ ኣበራ ንቢቢሲ ኣብ ዝሃቦ መግለፂ ሓቢሮም። ዋና ኣማሕዳር ወረዳ ራያ ኣለማጣ ኣቶ ሞላ ደርቡ ተቐቲሉ ምዃኑ ዝገለጸ እቲ ኣማሕዳሪ ካልኦት ሰበስልጣን እታ ወረዳን እታ ከተማን ከዓ ነቲ ከባቢ ገዲፎም ናብ ካልኦት ወረዳታት ራያ ከይዶም ኣለዉ ክብል ሓቢሩ። ካብ መወዳእታ ዝሓለፈ ሰሙን ጀሚሩ ኣብ ዝተፈላለዩ ከባቢታት ወረዳ ራያ ኣለማጣ ብዝተፈፀመ ተኽሲ ኣብ ሓደጋ ዝቐነየት ከተማ ኣለማጣ ካብ ትማል ሶኒ 7 ሚያዝያ 2016 ጀሚሩ ግና ኣብ ትሕቲ ቁፅፅር ሓይልታት ምክልኻልን ፌደራል ፖሊስን ከም ትርከብ ከንቲባታ ከተማ ገሊጹሎ። ሰበስልጣን ራያ ኣለማጣ ብዛዕባ እቲ መጥቃዕቲ ዝምልከት ንሓይልታት ትግራይ ክወቕሱ እንከለውን ኣብ ማሕዳር ዞባ ደቡብ ትግራይ ድማ መጀመርታ ዕጡቓት ናይቲ ወረዳ ተኽሲ ከም ዝኸፈቱ ብምጥቃስ ነቲ ካልእ ወገን ወቒሱ። ሓይልታት ትግራይ ኣብቲ ንመዓልታት ዝጸንሐ ግጭት ክፍለ ሰራዊታት እዩ ኣሰሊፉ ዝብሉ ሓለፍቲ ወረዳ ራያ ኣለማጣ እቶም ዕጡቓት ካልኦት ከባቢታት ናይቲ ኣውራጃ ተቋጻጺሮም ናብ ከተማ ኣለማጣ ይቐርቡ ከም ዘለዉ ትማል ሶኒ ገሊፆም ነይሮም። ሎሚ ንቢቢሲ ዘዘራረብዎ ክልተ ነበርቲ ከተማ ኣለማጣ ካብ ሶኒ ድሕሪ ቀትሪ ጀሚሩ ብዙሓት ነበርቲ ካብ ወረዳ ነታ ከተማን ወፂኦም ናብ ጎረባብቲ ከባቢታት ከም ዝሃደሙ ገሊፆም። ከተማ ቆቦ ሓንቲ ካብተን ነበርቲ ሃዲሞም ዝኸድዎን ዝበሃላ ጎረባብቲ ከባቢታት ኮይና ካብ ትማሊ ጀሚሩ ብዙሓት ሰባት ናብታ ከተማ ከም ዝኣትዎ ሓደ በዓል ስልጣን ከተማ ቆቦ ገሊፁ እዩ። ሓለፍቲ ወረዳ ራያ ኣለማጣን ምምሕዳር ከተማ ኣለማጣን እውን ካብ ሶኒ ጀሚሮም ካብቲ ከባቢ ወፂኦም ኣብዚ ሕጂ እዋን ኣብ ቆቦ ከም ዝርከቡ ከንቲባ ከተማ ኣለማጣ ኣቶ ሃይሉ ዝገለፀ ኮይኖም ኣባላት ሓይልታት ምክልኻልን ፌደራል ፖሊስን ካብ ትማሊ ጀሚሮም ንኣለማጣ ከም ዝተቋፃፀርዎ ገሊፆም። ኣብ ከተማ ኣለማጣ ሰራዊት ምክልኻልን ፌደራል ፖሊስን ኣሎም ዙርያ ድማ ብዕጡቓት ትግራይ ተኸቢባላ ዝበለ ንሶም ኣብ ውሽጥታ ከተማ ዕጡቓት ተጋሩ ኣለዉ ክብል እውን ከሲሱም። ዋና ኣማሕዳሪ ወረዳ ራያ ኣለማጣ ዝነበረ ኣቶ ሞላ ደርበ እውን ካልኦት ቁፅሮም ዘይገለፆም ሰባትን ትማሊ ከም ዝተቐትሉ ዝሓበረ እቲ ከንቲባ ሞት ኣቶ ሞላ ምስ ሓይልታት ትግራይ ብዝተፈጥረ በኣሲ ከም ዘይኮነ ጠቒሱም። እዚ ከምዚ ኢሉ እንከሎ ምክትል ፕረዚደንት ግዜያዊ ምምሕዳር ትግራይ ጀነራል ታደሰ ወረደ ሎሚ ንጋዜጠኛታት ውሽጥን ደገን ኣብ ዝሃቦ መብርሂ ብዛዕባ ምስ ክልል ኣምሓራ ዘሎ ግዛእታዊ ምስሓብ ተዛሪቦም። ኣብዚ ቀረባ መዓልትታት ኣብቲ ድሕሪ 2020 ኣብ ትሕቲ ቁፅፅር ዕጡቋት ኣምሓራ ዝፀንሐ ደቡብ ራያ ከባቢ ከተማ ኣለማጣ ሓዱሽ ግጭት ድሕሪ ምውልዒኡ ጀነራል ታደሰ መግለፂ ሂቡ ዘሎም ገለ ነበርቲ ናብ መረቦቶም ክምለሱ ንምጥላብ ናብቲ ኣብ እዋን ኩናት ትግራይ ኣብ ትሕቲ ቁፅፅር ሓይልታት ኣምሓራ ዝኣተዉ ከባቢታት ኣብ ዝኸዱሉ ዕጡቓት ከም ዝተኮስሎም ክዛረቡ ከለውን ሰብ መዚ ክልል ኣምሓራ ግን ሓይልታት ትግራይ ናብቲ ከባቢ ብሓይሊ ክኣትዉ ብምፍታኖም ምልዋ ተኽሲ ከም ዝተገበረኦም ዝኸሱም። ጀነራል ታደሰ ወረደ ኣብ ዝሃቦ መብርሂ ብዛዕባ እቲ ኣብ ከባቢታት ደቡብ ራያ ዝተፈጥረ ኩነታት ምስ መንግስቲ ፌደራል ከም ዝተዘራረቡ ዝሓበረ ኮይኖም ነቲ ኣብ እዋን ኩናት ኣብ ትሕቲ ምምሕዳር ክልል ኣምሓራ ዝኣተወ ከባቢታት ብሓይሊ ናይ መሓዝ መደብ ከም ዘይብሎም ዝገለፀ እቲ ላዕለዋይ ሓላፊ ፀጥታ ክልል ትግራይ ኣብ ኣለማጣን ኮሮምን ዝነበረ ምምሕዳር ኣምሓራን ፀጥኡን ከም ዝፈረሰን ኣብዚ እዋን እዚ እቲ ከባቢ ኣብ ትሕቲ ሓይሊ ምክልኻል ሃገርን ፌደራል ፖሊስን ከም ዝርከብ እዩ ገሊፆም። ነቶም ነቲ ቦታታት ተቋፃፂሮም ዝፀንሑ ዕጡቓት ኣምሓራ ዕጥቆም ናይ ምውራድን ናይ ምልጋስን ሓላፍነት ናይ ፌደራላዊ መንግስቲ ምዃኑ እቲ በዓል ስልጣን ኣብርሂኦም። ሓይልታት ፀጥታ ፌደራል ኣብቲ ከባቢታት ከም ዝነበረ ብምምልካት ድማ ብፍላይ ኣብ ከተማ ኣለማጣ ብዝምታ ዝተሰነየ ስርዓት ኣልቦነት ነጊሱ ከም ዝፀንሐ እቲ ጀነራል ተዛሪቦም። ብመሰረት ውዕል ፕሪቶርያ ካብ መረበቱ ዝተፈናቐለ ብሚልዮናት ዝግመት ህዝቢ ትግራይ ናብ ከባቢኡ ኣብ ዝምለሰሉ ኩነት ምስ ፌደራል መንግስቲ ይስራሕ ከም ዘለውን ሓቢሮም። ህዝቢ ብዝተወደበ መንገዲ ዝምለሰሉ ውሕስ ኩነታት ምስ ተረጋገፀ ንዕኡ ዝምልከት መግለፅን ሓበሬታን ክህቡ ምዃኖም ድማ እቲ ጀነራል ቃል ኣትዩ።
ክሳብ ሕጂ ምስ ፌደራል መንግስቲ ዘለና ምርድዳ ጽቡቕ እዩ። ኣብ ሕቶ ዝኣቱውን ኣይኮነን። እቲ ሓደ ስራሕና እውን ከምዚ ዓይነት ሽግር ከጋጥም እንከሎ እናተዘራርብካ ነቲ ሽግር ናፈታሕካ ምኻድ እዩ ክብል ገሊጹ። ትማሊ እቲ ኩነታት ካብ ዝፍጠር እውን ክሳብ ሎሚ እናተዘራረብና ኢና ንርከብ ዘለና። ዘይምርድዳ ከይህሉ እውን ንጥንቀቕ ኢና ይብል ጀነራል ታደሰ ወረደ። ነዚ ስምምዕ ተፈጻሚ ንምግባር ከዓ ህዝቢ ቅድምና መረቦቱ ምምላሶ ኣብ መሬት ትግራይ ተመስሪቱ ዝጸንሐ ምምሕዳር መሓውር ስራሕተኛ መንግስትን ስርዓት ፍትሕን ክፈርስ ኣብ ስምምዕ ከም ዝተበጽሐ ገሊጹ። ከምኡውን ኣብቲ ከባቢ ዝጸንሑ ብዘይካ ሰራዊት ምክልኻል ሃገር ሓይልታት ጸጥታ ክልል ኣምሓራ ካብቲ ቦታ ክወፁ ተወሲኑሎ ክብል ሓቢሩ። እዚ ውሳነ ብደቡብ ትግራይ ተግባራዊ ምግባር ከምዚ ተጀመረን ዋላ እውን ዕንቅፋት እንተጋጠመ ሰላማዊ መንገዲ ጥራሕ ንምፍጻም ይስራሕ ከም ዘሎ ገሊጹ። ኣብ ሕዳር 2022 ዝተፈረመ ስምምዕ ሰላም ፕሪቶርያ ካብ ሓይልታት ፌደራል ወፃ ዝኾኑ ሓይልታት ካብ ክልል ትግራይ ክወፁ ዝጠልብ ኮይኖም እንተኾነ ግን ኣብ ግብሪ ዘይምፍጻሙ ተፈናቐልቲ ናብቲ ክሳብ ሎሚ ኣብ ትሕቲ ሰብ መዚ ክልል ኣምሓራ ዝርከብ ሰፊሕ ከባቢታት ክምለሱ ዘይምኽኣሎም ንመራሕቲ ትግራይ ዓብዪ ፖለቲካውን ማሕበራውን ብድሆ ኮይኑሎም። ግዝኣታት ትግራይ ምዃኖም ዝእመነሎም ኣብ መንጎ ክልላት ኣምሓራን ትግራይን ዘሳሕቡ ዘለዉ ስፋሕቲ ከባቢታት ንክልቲኡ ክልላት ዓብዪ ስክፍታ ዝፈጥር ኮይኖም ብመሰረት ውዕል ፕሪቶርያ ድማ ክፍታሕ ዝብል ትፅቢት እኳ እንተነበረ ዛጊት ግን ነባሪ ፍታሕ ኣይረኸበን። ዛጊት ካብቲ ከባቢ ዝተመዛበለ ልዕሊ 1,000,000 ህዝቢ ናብ መረቦቱ ዘይተመልሰ ኮይኖም ኣብቶም ግዝኣታት ናይ ህዝቢ ኣሰፋፍራ ለውጢ ንምግባር ምንቅስቓሳት ይግበር ከም ዘሎ ግዜያዊ ምምሕዳር ትግራይ ክኸስስ ጸኒሑሎም። እዚ ጉዳይ ኣብ መንጎ ፌደራል መንግስቲ ክልላት ኣምሓራን ትግራይን ዓብዪ ሕማም ርእሲ ኮይኑ እውን ይርከብ። ነዚ ብዝተኣሳሰር ዜና መንግስቲ ፌደራልን መራሕቲ ህወሓትን ኣብቲ ኣብ ኣዲስ ኣበባ ከካይድዎ ዝቐነዩ ዘተ ኣብ ትሕቲ ሰራዊት ኤርትራ ዝርከቡ ግን ከዓ መሬት ትግራይ ምዃኖም ዝኣምኑሎም ከባቢታት ብሓይሊ ናይ ምምላስ ስጉምቲ ክወስዱ ኣብ ምርድዳእ በፂሖም ክብል ኣፍሪካ ኮንፊደንሻል ዝተባህለ መርበብ ሓበሬታ ንዲፕሎማት እቲ ሃገር ብምጥቃስ ገሊጹም። እዚ ሕጂ ኣብ ከባቢታት ራያ ኣለማጣ ዝተኻየደ ምዕባለታት ብመሰረት ኣብ መንጎ ፌደራልን ህወሓትን ዝተበጽሐ ስምምዕ ምዃኑ እቲ መርበብ ሓበሬታ ዝጠቐሰ ኮይኖም ብልክዕ ኣየኖት ከባቢታት ምዃኖም ድኣ ኣይጠቐሰን እምበር ኣብ ትሕቲ ሰራዊት ኤርትራ ዝርከቡ ከባቢታት ትግራይ ክብሉ ዝገለጽዎም ቦታታት ንምምላስ እውን ተመሳሳሊ ስጉምቲ ንምውሳድ ኣብ ምርዳእ በፂሖም ኣለዉ ክብል እቲ ዲፕሎማት ከም ዝገለጸሉ እዩ ኣፍሪካ ኮንፊደንሻል ሓቢሩ ዘሎ።